لو ما أنتي دحر ساعات أكابي تكمتي تشعت خلتشحن عسات شومتن عامة مرات زوات زينام بزحات يزدرار بلهم هذا هون ريفيوز تبعلم بصفحوا حد حبري تاخدن تنوعي لهم تمرت حوحتن إيرتران استملكتم حدش معبالة بزبل بزحات سبات زي تتصبيه وزينا يوم أكالي حزلهم أمونغو تمرت حوحتن إيرتران جبسي إذا خمسة توتن كالوت حدش تقديات ون يجبرني في الصمن اللو زبلهم قديات بزرزر العيل لهم لما خانوا زميليا زينتاي لهم كتسمعوهم قبل تقرأي ون بتخطاطالي كل التوسنتي مجلسات وتصيام اللو زم مجلسات زي أمون كم زد لو كنسمعكم ينام سراويت جبسي أبدو بإثيوبيا حدش من كسعاس كم جمرن كبسة حزن زجل سور صوتا منغستي كايرون مقعدشون ون تقالي عزبل زينا ون بزحنا لهم سممع سلام كفرس مخانون أو قربا أوان إذا سمعنا تزي أي خونن زبل بزعبا متقعد استملكة خلا حديش حبريتا دمام أسعب بين أنا خنا سمع سلام تعني هابلنا خورات سمعتي تملكة ناتنا فرم زي ناتنا فرم دمسو خليو كم توتر لايك غيركم كتجمرو شير سابسكرايب بمقبار بيت سبكنو نابزر زراتهم كنحل فينا سناي مكتتال لو ما أنتي دحر ساعات تقمتي تشعاته خلتشحن 18 عام تمرت كابس تسمعهم بزحسب زي تسبيون بزرزر دمام بتنتان ملكع أب هورن ريفيوز تبها لقاس استتقع زينام أمونغو حوحتن منغستي إيرتران حديش تمرت كم استفترن أبدارزي تمرت دما إيد جبسن كالوتو ساعتنياتات حيلتات كم زلوهم زقلس حبري دايو زي استتمر حديش محزنة من رقاق إثيوبيا بحفشان قرن أفريقيا خبيد حدقا أيو زبل ترقم زحازة نتانون واتي زلهم دحر مفرام سممع سلام بريتوريا أوش تحوحات زعم قد زلوون حسب مفللاي كم زتفترم اتزاب صابي قلس أموم زمفللاي دما نتود بأب كل تقند أنفتات كم زمقلو يملاخيت تقدماي مس إيرترا زيت أساس ركم في دخل أي دما نسممع بريتوريا أصعبو مس منغستي فيدرالي إثيوبيا زي تراخب ويغن زرخب حيديم زي بأمرار حوحات ويغن أبتي تنتانم فتلورك قبرك زابهير كبل تسوع زميدازي مس فيدرال منغستي زقبر زخون يخون زمدنا بترزق أوم حيليم أبز أوان زي إذا خنفزي مس منغستي إيرترا هقدف بوليتيكاون قطباو متأثر بمفتقر حديث استراتيجيكاو تمرت كمز جمرم أرقاق زيبل هون ريفيوز تبها لميديا ادخال أي حيلي بقدم بريزيدنت كزام محدار تقراي زنبر جيتاچو ردان قالوا تلعلو تمرر حاخمني جنرال صادقان قبرتن ساينز أمسلو أمرار حز ترنفيهم زيهم نتسممع سلام بريتوريا ملء بمدقاف مس فيدرالاو منغستي إثيوبيا تحبابير كامسرح زبل مرقص خمزل لوغم أبز زينا تزرزيرو لهم أيضا جيتاچو ردا أمودا تخابز حلفنت بملك أون أما خارق قدماي منيستر كوينو مززامم ممزازوم زذكريو كم تنتانا هون ريفيو إذا حديش تمرت حوحتن هقدفن كل تقند علاماتات كم زلو وحبيرو لهم تقدماي قطباو ربحا خبلي قليزوهم أبتقراي زركبو كم ورك إذا أمسلا بمنقدي إيرترام كاب حق وصائي بمشات تود بزدخم عقم جنزبون متنخار زعلم يبل زدمانة تود بنو تادراون بوليتيكاون تفتحتو زد الجنزب نمئكاب كحق زيبل بغالي قد سمدو تواهيد استسيم وفري كاب تات زلام بسان إيرابون استمزابل وقنات نابت حجي بسراويت إيرترا زت حزبوتان نغيم اللسو زعلم بحبار استتأمر وديد سيرا خبلون قليت أولهم زي حديش تمرتنا تقونتي كاب تقراي ناب كل لمحارا نمسفح يسرح خمزلو أبز تقصى خوينم نزل معوات دما خم بعل داويت هايل جيرجيكسن أندرجاتشو تسجين زأمسلو قداي تواسعتي بوليتيكا بمتقام نزيز تبتاتنا من قصة أصفانو نمو حادي سرح لو خبل هون ريفيو لو معان تسأبزيبهم اتي نايمو داتام علاما يزوت اندمام نابشوا بمزلاق قبل على الدي سابات سقط بمفتقر أهقراوي إيد آتاونة معدام زعلم إيلولهم إذا حدش تمرت زي بهاندبت استفتر زي كونس أبدعر قبت المشارق تزوغنا هاقرات أوروبا خمزلوا ونتسأب قليس ألهم الأما نايزو ساعتنياتات حيلتات نمنقز تقدماي مستر أبي حمد نمدخم نتي أمون وحو حتى نقدفن زنبرناي كدم زمدنا خم بحدش بمحداس
ንኢትዮጵያ ኣብዘ ምርግጋእ ንምእታው ዝተዓለመ ውዲት እዩ ክብል ጸብጺበሎም እዚ ዜና ብዝርዝር ከም ዘለዎ ሆን ሪቪው ዝተባህለ ሚድያ ከም ጸብጸቦ እዩ ካብ ትግራይ ተኸታቲሎም ካብ ዝወፁ መግለጽታት እቲ ፈላማይ ቅዱስ ሲኖዶስ መንበረ ሰላማት ትግራይ ህጹጽ ጻውዒት ሰላም መሓላሊፉ ዝብል ይተሓደም ቅዱስ ሲኖዶስ መንበረ ሰላም ኦርቶዶክስ ተዋህዶ ቤተክርስቲያን ትግራይ ኣብ ርእሰ ኣድባራት ወገዳማት ኣክሱም ጽዮን ንሰለስተ ተኸታተልቲ መዓልታት ዘካየዱ ዓመታዊ ጉባኤ ኣብ ህልው ኩነታት ትግራይ ዘድህበ ሓያል መልእኽቲ ዘለዎ መግለጺ ብምውጻእ ዛዚሞሎም እቲ ብሸውዓተ ነጥብታት ዝተጠርነፈ መግለጺ ኩሎም ፖለቲካዊ ኣካላት ካብ ሓይላዊ ንሕንሕ ወፂኦም ኣፈላላያቶም ብሰላማዊ መንገዲ ክፈትሑ ብትሪ ጽዋዕ ኮይኖም ኣብ ልዕሊ ተመዛበልቲ ህዝቢ ምዕራብ ትግራይ ዝወርድ ዘሎ መከራ ድማ ብዕምቆት ዘነጸረ እዩ እቲ መግለጺ ብፍሉይ ኣብ ልዕሊ ካብ ምዕራብ ትግራይ ስብከት ሕመራ ማለት ዝተመዛበሉ ወገናት ዝወርድ ዘሎ መከራ ብዕምቆት ይትንትን እዚ ህዝቢ እዚ ኣብ ውሽጥን ወጻእን ተበታቲኑ ኣብ ከቢድ ሓሰረ መከራ ዝርከብ ከም ዘሎ ብምግላጽ ነቲ ዘለዎ ኩነታት ከም ዝስዕብ ዘርዚርዎ ኣሎም ኣብ ዝተፈላለዩ መዕቆቢ ማእኸላት ብጥሜት ህይወቶም ይሓልፈሎም ኣብ በረኻታት ብኣራዊት ይብልዕ ኣለዎም ብዘልቂ ዘይምህላው ግቡእ ሕክምና መድሓኒት ብሕማም ይሞተሎም ሰላምን ምርግጋእን ምስኣኖም እውን ናብ ስደት ከምርሑ ተገዲዶም ኣብ ማእኸላይ ባሕሪ በዓሳ ነባር እንዳተበልዑ ብኻልእ ሓደጋታት ህይወቶም ይጠፍኡ ኣለዉ ኢሎም እቲ ሲኖዶስ ንኹሎም ኣብ ትግራይ ዝንቀሳቐሱ ተናሓንሓቲ ውድባት ፖለቲካ እውን ሓደ ህጹጽ ውሳነን ጻውዒት ተቕሪቦሎም ትግራይ ናይ ኩልኹም ሓበራዊ ዓድን ሓመድን እያ ንኹለኹም እውን እተኣክል እያ ዝበለ እዚ መግለጺ ኩሎም ወገናት ኣፈላላያቱም ብሰላማዊ መንገዲ ዘተን ልዝብ ክፈትሑ እምበር ናብ ሓይሊ ዘምርሕ ንሕንሕ ከኣቱ ከም ዘይብልኩም ብትሪ የማሕጽን ኢሎም እዚ መግለጺ እዚ እቲ ካልኣይ ስዒቡ ዝወፀ መግለጺ እዋናዊ ኩነታት ኣድሂቡ ካብ ጽላል ሲቪል ማሕበረሰብ ምዕራብ ትግራይ ዝተዋህበ መግለጺ ኣብ መዕቆቢ ማእኸል ተመዛበልቲ ሰብዓ ካሬ መቐለ ዝብኢ ኣብ ልዕሊ ተመዛበልቲ ንኻልኣይ ግዜ ሓደጋ ምብጽሑ ስዒቡ ዝወፀ መግለጺ እዩ ጥቅምቲ 7 2018 ዓመተ ምህረት ከባቢ ሰዓት 1 ፈረቓን ጓል 9 ዓመት ንእስቲ ቅሳነት ካሕሳይ ረዳ ኣብ ድሕሪ መንበሪ ገዛኦም ኣብ ቅድመ ዲኣ ልማደኛ ዝብኢ እግራ ነኺሱ ተሸኪምዋ እንተሃድም ነበረት ብዝገበርዎ ብርቱዕ ጻዕሪ ከቢድ ጉድኣት በፂሕዋ ብህይወት ተሪፋ ኣብ ክትትል ሕክምና ትርከብ ቅድም ክብል ከባቢ ሰዓት 12 ፈረቓን ንግሆ ወዲ ዓመትን መንፈቕን ዝኾነ ህፃን ናኦድ ኣብ ተመሳሳሊ ቦታ ብዝብኢ ተነኺሱ ህይወቱ ምስኣኑ ዝዝከር እዩ እዚ ብጥሜትን ሕማም እንዳተመናመነም ኣብ ከቢድ ናይ ጽንተት ሓደጋ ዝርከብ ህዝቢ ብተደጋጋሚ የጋጥሞ ዘሎ ናይ ዓዛብ መጥቃዕቲ ናይ መወዳእታ መፍትሒ ክግበረሉ እዚ ማሕበር እዚ ምስ ፕሬዚደንት ግዝያዊ ምምሕዳር ትግራይ ጀነራል ታደሰ ወረደ መይጥ ድሕሪ ምግባር እቲ ጸገም ከም ዝፍታሕ ቃል ተኣትዩልና እኳ እንተነበረም ዛጊድ ብዘይ ምትግባሩ ዝጸገም እንዳተጋደደ ይኸይድ ኣሎ ኢሎም ግዝያዊ ምምሕዳር ትግራይ ህዝብና ናብ መረበቱ ክምለስ ህዝብን መንግስትን መሓውርን አንቀሳቂሱን መሪሑን ጉዳይ ተመዛበልቲ ገዛኢ ዛዕባ ትግራይን ተጋሩን ኣብ ምግባር ዘርእዮ ዘሎ ምዝሕሓል ከይንእስ ኣብ ጀንዳ ኸርፋሕ ህይወት ይመርሕ ንዘሎ ህዝብና ካብ ሓደጋ ዓዛብ ከድሕኖ ብዘይኽእል ኣዝዩ ይሸቐለሎም ጽላል ሲቪክ ማሕበረሰብ ምዕራብ ትግራይ ጉዳይ ተመዛበልትን ስደተኛታት ቀዳማይ ዋኒና ጌራ ከም እትሰርሕ ማሕበር ነዚ ኣብ ልዕሊ ተመዛበልትን ጸላሊ ዘሎ ከቢድ ሓደጋ ቀድሚ ተወሳኺ ህይወት ምጥፍኡ ግዝያዊ ምምሕዳር ትግራይ ኮነ ካልኦት ዝምልከቶም ኣካላት ፌደራል መንግስቲ ዓለም ለኸ ማሕበረሰብ ህዝብና ናብ መረበቱ ኣብ ምምላስ ኣበርቲዖም ክሰርሑ እንዳጸዋዕና ህዝብና ክሳብ ዝምለስ ግን ውሑስ ህይወት ክመርሕ ጉዳይ ኣዛብ እንዘጋጥሙ ካልኦት ተፈጥሮአውን ሰብ ስራሕ ሓደጋታት ዝውፁን ዘላቒ መፍትሒ ክግበረሎም ደጊምና ኣጥቢቕና ንሓትት ይብል ሓይልታት ግብፂ ኣብ ደቡብ ኢትዮጵያ ተቃሊዖም ዝብል ዜና ተሰሚዑ ኣሎ ንጥፈታት ሰራዊት ግብፂ ኣብ ጥቓ ደቡብ ኢትዮጵያ ንምስፋር ዝገብሮ ዝነበረ ምንቅስቓስ ከም ዝተቃልዐ ተፈሊጡ እዚ ኣብ መንጎ ኢትዮጵያን ሶማልያን ዝርከብ ደቡብ ንምቁፅጻር ዝዓለመ ስትራቴጂካዊ ምንቅስቓስ ብመንግስቲ ኢትዮጵያ ብርቱዕ ተቃውሞ ከም ዘጋጠሞ ጸብጻባት ኣመላኺቶም በዚ መሰረት መንግስቲ ኢትዮጵያ ንፕሬዚደንት ሶማል ሓሰን ሼክ መሐመድ ብህጹጽ ናብ አዲስ አበባ 4 ኪሎ ብምጽዋዕ ኣደብ ክገዝእ ዝብል ሓያል ፖለቲካዊ መጠንቀቕታ ወይ ድማ ካልኦት ነጥብታት ከም ዝተላዕሉ 4 ኪሎ እቲ ቀንዲ ቤተ መንግስቲ ኢትዮጵያ እዚ ጉዳይ ዋና ኣጀንዳ ገይሩ ከም ዝወዓለ ሰሚዕና ኣለና ፕሬዚደንት ሓሰን ሼክ ነዚ ዝተዋህቦም መጠንቀቕታ ተቐቢሎም ናብ ሞቃዲሾ ከም ዝተመለሱን
ጋዜጣ ዘ ሰንዴይ ስታንዳርድ ናይ ኬንያ ኣብ ዘውፅኦ ፀብፃብ ኣረጋጊፃ እዚ ፍጻመ ዝነቲ ፕሬዚደንት ሶማል ናብ ካይሮ የዝውርዎ ዝነበሩ ምኽንያት ግልጽ ዝገብር እዩ መንግስቲ ግብፂ ሰራዊቱ ኣብ ትሕቲ ሰላም ምክልኻል ሓይሊ ሕብረት ኣፍሪቃ ኮይኑ ኣብ ሶማል ከም ዝዋፈር ክገልጽ እኳ እንተጸንሐ እቲ ቀንዲ ሕቶ ግን ኣበይ ቦታ እዩ ዝሰፍር ዝብል እዩ ነይሩ ፍሉይ ግብፂ ምስ ኢትዮጵያ ዘለዋ ባእሲ ኣብ ግምት ብምእታው ሰራዊታ ኣብ ጥቓ ኣብ ሶማል ዝርከብ ሰራዊት ኢትዮጵያ ክሰፍር ከም ዘይግባእ ብዙሓት ወገናት ክምግቱ ጸኒሖም እዮም ፍሉይ ከዓብቲ ንኢትዮጵያን ሶማልያን ዘዳውዶብ ክሰፍር ፈጺሙ ተቐባልነት ከም ዘይብሉ ሓሳባት ከቕርቡ ጸኒሖም እዮም እቲ ጉዳይ ዝያዳ ዝተሓላለኸ ዝገብሮም እዚ ግብፃውያን ክሰፍሩሉ ዝተሓሰበ ቦታ ማለት እውን ዞባ ጌዶ ኣብ ትሕቲ ምስ መንግስቲ ኢትዮጵያን ፍሉይ ዝምድና ዘለዎ ምምሕዳር ጁባላንድ ዝርከብ ምዃኑ እዩ ከም ዝፍለጥ ኣብ መንጎ ማእኸላይ መንግስቲ ሶማል ብፕሬዚደንት ሓሰን ሼኽ ዝምራሕ ምምሕዳር ጁባላንድ ብኣሕመድ ማዶቤ ዝምራሕ ካብ ነዊሕ እዋን ጀሚሩ ዘይምስምዕማዕ ዘሎ ክኾን ከሎም ምምሕዳር ጁባላንድ ድማ ምስ ኢትዮጵያ ዘለዎ ጥቡቕ ዝምድና ንማእኸላይ መንግስቲ ሶማል ስጋት ፈጢሩሉ ጸኒሑ እዩ ስለዚ ፕሬዚደንት ሓሰን ሼኽ ንኣሕመድ ማዶቤ ንምድኻም ንጽልዋ ኢትዮጵያ ንምንካይ ኣብ ዞባ ጌዶ ምስ ምምሕዳር ጁባላንድ ብምውድዳር ዝኸውን ካልእ ምምሕዳር ክፈጥር ፈቲኑ እኳ እንተነበረ ፈተነኡ ብኢትዮጵያ ተቃውሞ ስለ ዝገጠሞ ይሰለጦን ስለዚ መንግስቲ ሶማል ኣብዚ ምስ ኢትዮጵያ ዘዳውብ ዞባ ንሰራዊት ግብፂ ንኸስፍር ፈቃደኛ ምዃኑ ንኢትዮጵያ ከም ምፍራስ ቀይሕ መስመር ተቆፂሩ ኣሎ ኣብ መወዳእታ ስምምዕ ሰላም ክፈርስ ምዃኑ ዝሕብር ዜና ጋዛ ኣሜሪካ ንሓማስ ተጠንቂቓላ እስራኤል ድማ መጥቃዕቲ ፈጺማ ሚኒስትር ጉዳያት ወጻኢ ኣሜሪካ ሓማስ ኣብ ልዕሊ ኢትዮጵያ ኣብ ጋዛ ዝርከብ ፍልስጤማውያን ሲቪላት መጥቃዕቲ ብምፍጻም ነቲ ዝተገበረ ስምምዕ ተኽሲ ደው ምባል ክጥሕሶ ከም ዝኽእል እሙን ሓበሬታ ከም ዝበፅሖ ኣፍሊጡ እዚ ስምምዕ እዚ ነቲ ኣብ መንጎ እስራኤልን ሓማስን ንኽልተ ዓመታት ዝቐጸለ ደማዊ ኩናት ንምውዳእ ብሽምግልና ፕሬዚደንት ዶናልድ ትራምፕ ዝተበፅሐ ምንባሩ ዝዝከር እዩ እቲ ሚኒስትር ኣብ ዘውፅኦ መግለጺ እዚ መጥቃዕቲ እንተተፈጺሙ ነቲ ስምምዕ ብቐጥታን ብኸቢድን ዝጥሕስ ተግባር ክብል ሓያል መጠንቀቕታ ኣስሚዑሎም ሰራዊት ምክልኻል እስራኤል ብወገኑ ኣብ ደቡባዊ ጋዛ ኣብ እትርከብ ከተማ ራፋሕ ኣብ ልዕሊ ሓይልታት ብተዋጋእቲ ሓማስ ተኽሲ ስለ ዝተኸፈተ ናይ ኣየር መጥቃዕቲ ከም ዝፈጸመ ኣረጋጊጾሎም እዚ ሰራዊት ዘውፅኦ መግለጺ ሓይልታትና ከም መሰረት እቲ ስምምዕ ኣብ ከባቢ ራፋሕ ዝርከብ ናይ ሽበራ ትሕተ ቅርጽታት ንምፍራስ ኣብ ዝንቀሳቐሰሉ ዝነበረሉ እዋን ተዋጋእቲን ኣንጻር ታንኪ ዝውዕሉ ሚሳኤላት ተኲሶም ኢሉ እቲ መግለጺ ወሲኹ ነዚ ምላሽ ንምሃብ ነቲ ሓደጋ ንምብርዓን ኣብ ከባቢ ራፋሕ ኣብ ዝርከብ ናይ ሽበራ بعتታት ወታደራዊ ህንጻታት ብውግእ ጀት ምድፋዕን ናይ ኣየር መጥቃዕቲ ፈጺሙ እዩ ክብል እውን ገሊጾሎም ባርከስ ክቡራት ሰማዕቲ ተመልከትናትና ፈረም ሎም ዝሓዝናይ መዋናዊ ዜናታትና ዘም ስማዕኹም መስነሮም ቀጻሊ ባህሊ ሓዲስ ዜና ክሳብ ንራኸብ ሰላም